ንኣምላኽ ይኹን። ኩልኹም ናብ ቤት እግዚኣብሔር እንቋዕ ብደሓን መጻእኩም። የሱስ ጎይታ እዩ። እዚ ጀሚርናዮ ዘለና ትምህርቲ ግብሪ ሃዋርያት ምዕራፍ 4 በጺሕና ኣሎና። ዝሓለፈ ብምሉኡ ካብ ጥቕሲ 1 ጀሚርና ስጋዕ ጥቕሲ 31 ኣንቢብናዮ። ካብኡ ድማ ተበጊስና እዛ ምዕራፍ እዚኣ ክልተ ክፍሊ ሒዛ ከም ዘላ ርኢናዮ። እቲ ቀዳማይ ክፍሊ ንቤተ ክርስቲያን ፈተና ከም ዘጋጠማ፣ ፕሮሰኪሽን ከም ዝመጸ፣ ማእሰርቲ ከም ዝመጸ፣ ስደት ከም ዝመጸ ንመጀመርያ ግዜ ማለት እዩ። ኣብ ምዕራፍ 4፣ ኣብ ምዕራፍ 2 ከነንብብ ከለና ናይ ኣሽካዕላል ዘረባ ተዛሪቦሞም ኣለዉ። ማእሰርቲ ግን ኣየጋጠሞም። ንመጀመርያ ግዜ ናብ ራብዓይ ምዕራፍ ክንበጽሕ ከለና ሃዋርያት በቲ ዝሰዓብዎ፣ በቲ ዝሓዝዎ፣ ብእምነቶም፣ ብትምህርቶም መከራ ነታ ማሕበር ንመጀመርያ ግዜ ክወርዳ ከሎ ኢና ርኢና። ስለዚ እቲ ቀዳማይ እቲ ፕሮሰኪሽን ከም ዝመጸ፣ እቲ ፈተና ንማሕበር ከም ዝመጸ ክኸውን ከሎ፣ እቲ ካልኣይ ድማ ኣብኡ ንሪኦ እንታይ እዩ? እታ ማሕበር ከ ነቲ ዝበጽሓ ፈተናስ ከመይ እያ ሃንድል ጌራቶ? ከመይ እያ ኣስተናጊዳቶ? ከመይ ተቐቢላቶ? ድማ እቲ ካልኣይ ክፋል ክንርኢ ኢና ማለት እዩ። ስለዚ መጀመርያ ከነንብብ ኢና ካብ ግብሪ ሃዋርያት ራብዓይ ምዕራፍ ካብ ጥቕሲ 1 ስጋዕ ጥቕሲ 4 ዘሎ ኣንቢብና ንሎሚ እግዚኣብሔር ዘዳለወልና ክንሰምዕ ኢና ማለት እዩ። ኣብ ምዕራፍ 4 ጥቕሲ 1 ንህዝቢ ክነግሩ ከለዉ ካህናትን ሓለቓ ሓለውቲ ቤት መቕደስን ሰዱቃውያንን መጺኦም ንህዝቢ ስለ ዝመሃሩን ትንሳኤ ካብ ምዉታት ብየሱስ ስለ ዝሰበኹን ሓሪቖም ኢዶም ዘርጊሖም ሓዝዎም። ምድሪ መስዩ ነበረ እሞ ክሳዕ ንጽብሒቱ ናብ ቤት ማእሰርቲ ኣእተውዎም። ካብቶም ነቲ ቃሎም ዝሰምዕዎ ብዙሓት ኣመኑ። ቁጽሪ እቶም ሰብኡት ከኣ ኣስታት 5000 ኮነ ይብለና። ኣብዚ በጺሕናዮ ዘለና ዝሓለፈ ኣጸቢቕና ተማሂርና ኣለና ብዛዕባ ንቤተ ክርስቲያን ኣብ ታሪኽ ናይ ቤተ ክርስቲያን እውን ክንርኢ ከለና ኣመንቲ ቤተ ክርስቲያን ብሰላም ዝነበረትሉ ግዜ ኣዝዩ ሓጺር እዩ። እተን ብሰላም ዝነበረትለን ግዜ ኸኣ ናብ ጸልማት ዝኸደትሉ ግዜ እዩ። ናይ ጸልማት ግዜ ተባሂሉ ዝጽዋዕ ልክዕ እቲ ስደት ምስ ኣቋረጸ፣ ማእሰርቲ ምስ ኣቋረጸ፣ ምጽራፍ ምስ ኣቋረጸ፣ ምስዳድ ምስ ተቋረጸ፣ እታ ማሕበር ድማ ክጥዕማ ምስ ጀመረ፣ ነቲ እምነት እናገደፈቶ ኣብ ናይ ካልእ ነገራትን ኣብ ፖለቲካን ኣብ ካልእ ነገራትን ኣትያ ዘይግብኣ ግብሪ ከም ዝገበረት እሞ ክሳዕ ሕጂ እቶም ጸላእቲ ንናይ ክርስትና እምነት ክኸሱ ከለዉ ዝኸስሉ ክሳዕ ሕጂ ዝኸሱና ንስኻትኩም እውን ከማና ሓደ ኢኹም እናበሉ ክኸሱና ከለዉ ነቲ ግዜ እቲ እናዘከሩ ይኸሱና እዮም። ቅድሚኡ ግና ኣዝዩ ዘስካሕክሕ መከራ በቶም ኣብ ከባቢኦም ዝነበሩ ብሰበ ስልጣናት፣ ብናይ መንግስቲ ሰበ ስልጣናት፣ ብናይ ሃይማኖት ሓለፍቲ ዝኾኑ ማዕረግ ዘለዎም ዘይተኣደነ ፈተና ከም ዝበጽሖም፣ ከም ተኣስሩ፣ ከም ተቐጥቀጡ፣ ከም ተመገዙ፣ ብዳርባ እምኒ ከም ተጨፍለቑ፣ ብሴፍ ከም ተቐንጸሉ፣ ቁልቁል ኣፎም ተደፊኦም ከም ተሰቕሉ፣ ንኣራዊት ከም ተዋህቡ፣ ከም ቀንዴል መብራህቲ ክኾኑ ኢሎም ድማ እናንደድዎም መብራህቲ ገይሮም ከም ተጠቐሙሎም፣ እዚ ዘይበሃል መከራ ነቶም ኣመንቲ፣ ነቶም ሰማእታት ከም ዝበጽሖም ርኢና ኣለና ማለት እዩ። ስለዚ ውዒሉ ሓዲሩ እውን ቤተ ክርስቲያን ኩሉ ግዜ ከምኡ ከም ዘይትኸውን፣ ስደት ከም ዘጋጥማ፣ ክሳዕ ጎይታ ዝመጽእ ክትነዓቕን ክትጽረፍን ክትሳደድን ምዃና ቃል እግዚኣብሔር ኣምላኽ ኣዳዕዲዑ ነጊሩና ኣሎ ማለት እዩ። ንዓይ ተቐቢሎምን እንተኾይኖም ንዓኹም እንታይ ክገብሩኹም እዮም? ክቕበሉኹም እዮም። ንዓይ ሰጒጎምን እንተኾይኖም ንዓኹም ከኣ ክሰጉኹም እዮም። ኣባይ ብዙሕ ዝተዛረቡ እንተኾይኖም ኣብቶም ሰዓብቲ ግዳ ክንደይ ኣብዚሖም ዘይገብርዎ እቲ ክፉእ ኢሉ ቃል ኣምላኽ ክበና ከሎ፣ ክርስትና ማለት ኩሉ ጸብጺብካ ዋጋ ከም ዘኽፍለካ ፈሊጥካ እትስዕቦ መገዲ ምዃኑ እዩ ቃል ኣምላኽ ዝነግረና ማለት እዩ። መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕን እዩ። ካባይ ነብኡን ነዲኡን ዝፈቱ ንዓይ ኣይበቅዕን እዩ። ካባይ ጣዕሚ ዝፈቱ ንዓይ ኣይበቅዕን እዩ። ነፍሱ ቀቢጹ ንዓይ ዝስዕበኒ ንሱ እዩ ንዓይ ዝበቅዕ ኢሉ ቃል ኣምላኽ ነጊሩና ስለ ዘሎ፣ ኣመንቲ ክንከውን ከለና ጸብጺብና ቆጺርና ክንስዕቦ ከለና ንጎይታ ኣብ ምድሪ ጸብጺበ ቆጺረስ ካባኻ ዝበልጽ ኣይረኸብኩን ኢልና ህይወትና ሂብና እንስዕቦ ነገር ከም ዝኾነ እቲ ቃል ኣምላኽ ይነግረና እዩ ማለት እዩ። ኣብዚ ሕጂ በጺሕናዮ ዘለና ራብዓይ ምዕራፍ ተመሊስና ክንሪኦ ከለና እንታይ ኢና በጺሕና ኔርና? መጺኦም ከም ዝሓዝዎም፣ እቲ ኣመጻጽኦም ንጽቡቕ ከም ዘይነበረ፣ መጺኦም ኢዶም ኣልዒሎም ነቶም ሃዋርያት ከም ዝሓዝዎም ርኢና። ኣብ ምዕራፍ 6 ጥቕሲ 12 እውን ከምኡ ከም ዝገበሩ እቲ ቃል ኣምላኽ ርኢናዮ ኣለና። እዞም ሰባት እዚኦም ከም ዝሓረቑ ኣብቲ ቃል ተጻሒፉና፣ ሓሪቖም ይብለና። ሓሪቖም እዮም። በቲ ዝረኣይዎ እንታይ ኮይኖም? ተናዲዶም፣ ኣዝዮም ሓሪቖም። ዘሕረቖም ምኽንያት ከኣ ብዙሕ ክኸውን ይኽእል እዩ። እዞም ካህናትን እቶም ሰዱቃውያንን እቶም ሳንሂድረን ዝበሃሉ ኣብ ቤት መቕደስ ዝነበሩ፣ እቶም 24 ካህናት ካብ መንጎ ካህናት ተመሪጾም ዘገልግሉ ዝነበሩ፣ እቶም ሰዱቃውያን፣ እቶም ካህናት እውን ካብቶም ሰዱቃውያን ዝወጹ እዮም። እቶም ፈሪሳውያን ድማ እቲ ስርዓትን ሕግን ዝህቡ ጸሓፍቲ ኣለዉ። እዞም ኩሎም ጸብጺብናዮም ኣለና። ቀናኣት ዝበሃሉ እውን ኣለዉ። በብዓይነቶም ዝኾኑ ሴክትስ፣ ክፍፍላት፣ ጉጅለታት እዮም ነይሮም። እዞም ጉጅለታት ተኣኻኺቦም እዮም ከኣ 70 ሰባት እዮም መራሕቲ ተባሂሎም ዝጽውዑ። ምስቲ ሊቀ ካህን 71 እዩ እቲ ቁጽሮም ማለት እዩ። እዚኣቶም ሕጂ ኣንጸርጺሮም፣ ዘንጸርጸሮም ነገር፣ ዘሕረቖም ነገር እንታይ እዩ ኢልና እንተሓተትና፣ ቀዳማይ ዘሕረቖም ነገር ኣብቲ ቃል ኣምላኽ ከም ዘንበብናዮ ንህዝቢ ስለ ዝመሃሩ እዩ። ምሂሮም ኢሎም እዮም ሓሪቖም። ስለዚ ንህዝቢ ስለ ዝመሃሩ ድማ ተቖጢዖም ይብለና። ዘቖጥዖም ንህዝቢ ስለ ዝመሃሩ ኸኣ ስለምንታይ እዩ ኢልና እንተሓቲትና፣ ንምምህርና ዝበቅዕ ምስክርነት የብሎምን፣ ኣይተማህሩን፣ ሰርቲፊኬት የብሎምን፣ ንኽምህሩ ስልጣን ኣይተዋህቡን ዝብል ኣተሓሳስባ ስለ ዝነበሮም እዩ። ኣብቲ ግዜ እቲ ክምህር ዝተፈቕደሉ ኣብ ትሕቲ መምህር ወይ ራባይ ኮይኑ ዝተማህረን ዝሰልጠነን ጥራሕ እዩ ክምህር ዝኽእል። ኣብ ትሕቲ ፍሉጥ ራባይ ዘይተማህረ ግና ክምህር ኣይፍቀደሉን እዩ ነይሩ። ጴጥሮስን ዮሃንስን ኣብ ትሕቲ ራባይ ፈላጥ ሕጊ ወይ መምህር ኣይተማህሩን። ምስ ኣገልግሎት ቤት መቕደስ እውን ርክብ ኣይነበሮምን፣ የብሎምን። ናይ ሃይማኖት መራሕቲ እውን ኣይኮኑን። ብዓይኒ እዞም ካህናትን ጸሓፍትን ጴጥሮስን ዮሃንስን ክምህሩ ዘይብቑዓት፣ ኳሊቲ ወይ ኳሊፊኬሽን ዘየማልኡ፣ ምንም ኳሊፋይድ ዘይኮኑ ከም ዝኾኑ ገይሮም ስለ ዝቖጸርዎምን ዝረኣይዎምን፣ እቲ ዝገበርዎ ግብሪ ድፍረት፣ ንህዝቢ ተሲኦም ኣብ ቤት መቕደስ ኮይኖም ምድፋሮም፣ እቲ ድፍረቶም ክንደይ ከይደርቁ፣ ደረቐኛታት፣ ኣብ ቤት መቕደስ ኮይኖም ንኽምህሩ ፍቓድ ዘይብሎም ከመይ ገይሮም እዮም ዝምህሩ ኢሎም ተቖጢዖም ኣንጸርጺሮም። ኣጋጢሙኒ ኣሎ ንዓይ። እንታይ ክገብር እዩ ተንሲኡ ኢሎም። ነቶም ምሳይ ዝነበሩ ኸኣ ብበትሪ ኣልዒሎም ኣብዚ ርእሶም ህህ ኣቢሎሞም እዮም፣ ሃሪሞሞ፣ ቋሕ ኣቢሎሞ። እንታይ ትገብሩ ኣብዚ ኢሎም። ንሕና ከለና፣ ንሕና ከለና ንስኻትኩም ክትምህሩ፣ ንሕና ከለና ንስኻትኩም ክትጽልዩ፣ ንሕና ከለና መምሃራን ዝብል ትምክሕቲ፣ ኣነ እቲ መምህር ዝብል፣ ንሕና ኢና እቲ ንፈልጥ ዝብል፣ ንዓና እዩ ተዋሂቡና ዝብል፣ ገለ ካልእ ግና ክምህር ከሎ ክሳዕ ኣብዚ እቶም ዝበጽሖም፣ ኣዕጎረሮኦም ዝበጽሖም ሕርቃን ይመጾም እዩ። ኣብዚ ዓዲ ምስ መጻእኩ፣ ኣብ ሓደ ቦታ፣ ኣብ ሓደ ኣኼባ፣ "በጃኻ ግዳ ቃል ኣምላኽ ኣቕርበልና" ኢሎምኒ። ነቶም ኣብኡ ዝነበሩ ሰባት፣ "እምባ፣ ከቕርበልኩምሲ ፍቓደኛታት ዲኹም ኢልኩም ሕተትዎም፣ ነቶም ሰብ ገዛ፣ ሰብ ጉዳይ ሕተትዎም" ኢለ። ንዓኣቶም ከይዶም ነቶም ሰብ ጉዳይ፣ "ቃል ኣምላኽ ከቕርበልናስ ትፈቕዱ ዲኹም?" ምስ በሉ፣ እሶም ድማ "ሕራይ" ኢሎም። ተሲኤ ቃል ኣምላኽ ምስ ኣቕረብኩ ግና እቲ ጉባኤ ተናዊጹ። ብዙሕ ታዕታዕ ኮይኑ። ክሳዕ ዝውድእ ዓቕሎም ጸቢብዎም። ምስ ወዳእኩ ኸኣ ጸርፊ ጀሚሩ። ዝተፈላለየ ዓይነት ዘረባ፣ ገሊኦም ደገፍቲ፣ ገሊኦም ተቓወምቲ፣ ገሊኦም ጸረፍቲ፣ ገሊኦም ነኣድቲ ኮይኖም ኣብዛ ዓዲ ኣይርስዖን እየ ማለት እዩ። ገሊኦም ከኣ መጺኦም ኣጸናኒዖምኒ፣ "ኣጆኻ፣ ጽቡቕ ኢኻ እተዛረብካ" ኢሎም ኣጸናኒዖምኒ። ገሊኦም ግና ብጣዕሚ ሕሪቕዎም። "እንታዋይ እዚ ከመይ፣ እንታይ ክገብር እዩ ዝመጺኡ? እንታይ ክገብር እዩ ተዛሪቡ? ኣለውና እንድዮም መምሃራን ፍሉጣት፣ መሰል ተዋህቦም መምሃራን ኣለውና እንድዮም" ኢሎም ኣንጸርጺሮም። ልክዕ ከምኡ እዩ ድማ ሕጂ ጴጥሮስን ዮሃንስን ኣብ ውሽጢ ቤት መቕደስ ኣትዮም፣ ኩሎም ካህናት ከለዉ፣ ኩሎም ጸሓፍቲ ከለዉ፣ ኩሎም ሰዱቃውያን ከለዉ፣ ሊቀ ካህናት እውን ኣብኡ ከሎ፣ ሃና፣ ቀያፋ ኣሎ፣ ኩሎም ኣለዉ እኮ። እዞም ኩሎም ከለውስ ሃዋርያ ጴጥሮስን ዮሃንስን ንዑቓት ክምህሩ ብቕዓት ዘይብሎም፣ ክመሃሩ ብትሕቲ ዝኾነ ኸኣ ዘይተራእዩ፣ ሰርቲፊኬት የብሎም። ተሲኦም ንህዝቢ ክምህሩ ምስ ረኣይዎም ኣንጸርጺሮም፣ ሓሪቖም፣ ጉህዮም። "መን ይሂብዎም ስልጣን?" ኢሎም። እዚ ነገር እዚ ንጎይታናን መድሓኒናን የሱስ ክርስቶስ እውን እዚ ብድሆ እዚ ኣጋጢምዎ ከም ዝነበረ ኣብ ቃል ኣምላኽ ንርኢ ኢና። ኣብ ቤት መቕደስ መጺኡ ጎይታ ክምህር ከሎ፣ እዞም ሰባት እዚኣቶም ባዕሎም፣ እዞም ሕጂ ንጴጥሮስን ንዮሃንስን ዝቃወምዎም ዘለዉ፣ ንጎይታ እውን ተቃወምዎ እዮም። እንታይ ኢሎሞ? ኣብ ማቴዎስ ምዕራፍ 23 ጥቕሲ 23፣ ናብ ቤት መቕደስ ኣትዩ ጎይታና የሱስ ክርስቶስ ማለት እዩ፣ ክምህር ከሎ፣ ሊቃውንቲ ካህናት ዓበይቲ ህዝብን ናብኡ መጺኦም፣ "በየናይ ስልጣን እዚ ትገብር ኣለኻ? እዚ ስልጣን እዚ ዝሃበካስ መን እዩ?" ኢሎም ተቓውሞ ኣስሚዖሞ እዮም። "መን መምህር ገይሩካ?" እቲ ሕቶኦም ከነስተውዕል ዘለና፣ ጌጋ ከም ዝኾኑ ጌርና ከይንወስዶ፣ ብቕንኣትን ብኽፉእ ነገርን እዮም ገይሮሞ እምበሪ፣ ብቕኑዕ ግና ሰብ ክምህር ከሎ "መን ይለኣኺኻ?" ተባሂሉ ክሕተት ኣገዳሲ ነገር እዩ። ጎይታናን መድሓኒናን የሱስ ክርስቶስ ኣብዚ ክፍሊ 23 ወንጌል ማቴዎስ ክንርኢ ከለና፣ "ንምንታይ ትሓቱኒ?" ኣይበሎምን፣ ኣይተቓወሞምን። ነቲ ሕቶ እንደገና ብሕቶ ይመሊስዎ። ንሳቶም ምስ ሓተትዎ፣ "መን እዩ ናትካ ሜንቶር? መን እዩ ልኢኹካ? መን እዩ ኦርዴን ገይሩካ? መን እዩ እዚ ሓላፍነት እዚ ዝሃበካ? ናይ ምምሃር ሓላፍነት ዝሃበካስ መን እዩ? ንስኻ ተሓታትነትካስ ኣበይ እዩ? መን ይሕተት ብዛዕባኻ?" ኢሎም ምስ ሓተትዎ፣ ጎይታናን መድሓኒናን የሱስ ክርስቶስ፣ ንሱ ድማ፣ "ኣነ ኸኣ ሓንቲ ሕቶ ክሓተኩም" ኢልዎም። ምኽንያቱ ናይ የሱስ ክርስቶስ መምህር ምዃኑ ምስክርነት ኣለዎ። ሓደ ኣቦ መስኪሩሉ እዩ። "ብኡ ዝሰመርኩ ፍትው ወደይ ንሱ እዩ እሞ፣ ንሱ ዝብለኩም እንታይ ግበሩ? ስምዕዎ።" ክምህር ብኣምላኽ መሰል ዝተዋህቦ ምዃኑ መስኪሩሉ እዩ። መንፈስ ቅዱስ እውን ኣብ ልዕሊኡ ወሪዱ ኣሎ። ግና ንሱ ጥራይ ዘይኮነ፣ ኣምላኽ ልኢኽኒ ጥራይ ዘይኮነስ፣ ኣብ ምድሪ ኸ መን ምስክር ኣሎካ ተባሂሉ ክሕተት ኣለዎ ማለት እዩ። ምስ ተሓተ ጎይታናን መድሓኒናን የሱስ ክርስቶስ ሓንቲ ሕቶ ክሓተኩም ድማ ንስኻትኩም መልሱለይ ኢልዎም። ንሱ ኸኣ እንታይ ኢልዎም? ጥምቀት ዮሃንስ ካብ ሰማይ ድያ ወይስ ካብ ምድሪ? ምኽንያቱ ንዓይ ክምህር ኳሊፋይድ ከም ዝኾንኩ ንስኻትኩም እውን ተቐበልኩሞ ከም ኔቢ ዝምስክረለይ ኣሎ እዩ ዝብል ዘሎ። ዝምስክረለይ ኣሎ፣ ንሱ ኸኣ ዮሃንስ እዩ። ስለዚ ዮሃንስ ንስኻትኩም እታ ጥምቀቱ ካብ ሰማይ ድያ ወይስ ካብ ምድሪ ንገሩኒ፣ ኣነ ኸኣ ክነግረኩም እየ ኢሎም። ንሳቶም ከኣ ካብ ሰማይ እንተበልናዮ ንምንታይ ደኣ ትምህርቱን መልእኽቱን ዘይተቐበልኩሞ? ንየሱስ ተቐበልዎ ዝበለ ዮሃንስ፣ ሓጢኣት ዓለም ዘርሕቕ ገንሸል ኣምላኽ እንሆ፣ ኣነ ክትሕት ንሱ ልዕል ክብል ይግባእ እዩ ኢሉ ዝመስከረሉ እዩ። ንዕኡ ስምዕዎ ኢሉ ዮሃንስ። ንሱ እዩ እቲ መርዓዊ፣ ንሱ እዩ እቲ መሲሕ፣ እቲ ቀንዲ ናይ ኣምላኽ ልኡኽ ወዲ ኣምላኽ ንሱ እዩ ኢሉ ነጊርዎም እዩ። ስለዚ ናይ ዮሃንስ ጥምቀት ካብ ሰማይ እያ እንተበልናዮ ንምንታይ ደኣ ዘይተቐበልኩሞ መልእኽቱ ክብለና እዩ። ካብ ምድሪ እያ እንተበልናዮ ኩሉ ህዝቢ ዮሃንስ ነቢ ምዃኑ ፈልጥ እዩ፣ ብደርባ እምኒ ቀትለና እዩ። ተቐርቂሮም። ስለዚ እንታይ ንበሎ ኢሎም ጎራሓት እንዲዮም፣ ኣይንፈልጥን ንበሎ። ኣይንፈልጥን። መፂኦም ከዓ መምህር ኣይንፈልጥን። ኣነ ኸዓ ኢልዎም። ኣይነግረኩምን እየ። ኣነ ኸዓ መን ከም ዘሰልጠነኒ ኣይነግረኩምን እየ። መን ስልጣን ከም ዝሃበኒ፣ መን ፍቓድ ከም ዝሃበኒ ኣይነግረኩምን እየ። ፈሊጥኩም ዝሓወርኩም ኢኹም። ፈሊጥኩም ዝደቀስኩም። ንየሱስ እውን ተቃዊሞሞ ነይሮም። እዞም the same people፣ እዞም ሓደ ዓይነት፣ እዞም ሊቀ ካህንን ሓላው ቤት መቕደስን ኩላቶም ፈሪሳውያንን ጸሓፍትን ሰዱቃውያንን ብምልኦም ሕጂ ድማ እታ ዝጀመርዋ ግብሪ ይቕጽልዋ ኣለዉ። ጎይታ ሞይቱ ቀቲሎሞ ኸይዱ፣ ሕጂ ኸኣ ሃዋርያት መጺኦም ክምህሩ ምስ ጀመሩ፣ መን እዩ ስልጣን ሂቡኩም? ኣበይ ተማሂርኩም? መን እዩ መምህርኩም? ካበይ ኣምጺእኩሞ? ኢሎም ክቃወምዎም ከም ዝጀመሩ ንርኢ ኣለና። ስለዚ ሓደ ሰብ ንህዝቢ ክምህር እንተኾይኑ፣ ዝተማህረ ብዓበይቲ መምሃራን ክምህር ይኽእል ምዃኑ ዝተመስከረሉ፣ ክምህር ዝተፈቕደሉ ክኸውን ከም ዘለዎ እዮም ዝኣምኑ ነይሮም። ሕጂ እውን ከምኡ እዩ። ከምቲ ንጎይታ ስለ ዝመሃረ ቀኒኦም ዝተቃወምዎ ቅንኣት ነይርዎም፣ እቲ ኣቲቱዶም እዩ እቲ ቀንዲ ክፍኣት እምበር እቲ ሕቶኦም ኣይኮነን። እቲ ሕቶኦም ፕሮፐር እዩ። ፕሮፐር እዩ። ሰባት ሕጂ ብዝመጺኦም ኣነ ፓስተር እየ እንተ ኢሎምኒ፣ ፓስተር ምዃንካ ደኣ መን ምስክረልካ እየ ዝብል። እንታይ መረጋገጺ ኣለካ? ኣምላኽ ይጸዊዕኒ። እዋ ኣምላኽ ጸዊዕካ ግን ሲ እንታይ ጌርካ? What happened? ኦርደይን ዶ ኾይንካ ኢኻ? ሰርቲፊኬት ኣለካ ድዩ? ኣበየናይ ትምህርቲ ኸድካ? ምስ መን ፓስተር ኔርካ? ኣበየናይ ቤተ ክርስቲያን ተገልግል ኔርካ? ብዛዕባኻ ክምስክር ዝኽእል ነገር እንታይ ኣሎ? መን ኣሎ ኢልና ንሓትት ኢና። ምኽንያቱ ኩሉ ተላዒሉ ፓስተር እየ ዝበለ፣ ኣነ ተተላዒሉ ነቢ እየ ዝበለ፣ መን እዩ ነቢ ገይሩካ ተባሂሉ ክሕተት ኣለዎ ማለት እዩ። ስርዓት እዩ። ስለዚ እቲ ስርዓት ሒዞሞ ኣለዉ። እቲ ትኽክለኛ መገዲ ሒዞሞ። እቲ ኣካይዳን ኣቲቲዩድን ግና እቲ ብኽፍኣት ብተንኮል ይገብርዎ ስለ ዘለዉ፣ ስልጣኖም ከይውሰዶም፣ ነገራት ካብኦም ከይከይድ፣ ንምጭፍላቕ ዓይነት፣ ንምጥፋእ ዓይነት ስለ ዝኾነ፣ ካብ ሕማቕ ኣቲቲዩድ ይመጽእ ስለ ዝነበረ፣ እቲ ጌጋ ኣብኡ እዩ ማለት እዩ። ስለዚ ሓደ ሰብ ንኽምህር ከምኡ ዓይነት ዝኾነ ስታንዳርድ ነይርዎም እዩ። ከምቲ ንጎይታና ስለ ዝመሃረ ቀኒኦም ዝተቃወምዎ ብቕንኣት፣ ሕጂ ድማ ነቲ ኣብ ጎይታ ዝጀመርዎ ጽልእን ቅንእን እዮም ኣብ ሃዋርያት ዝቕጽልዎ ዘለዉ። ኣብ ጥቕሲ 13 እንተርኢና፣ ትብዓት ጴጥሮስን ዮሃንስን ምስ ረኣዩ፣ ዘይተማህሩ ጭዋታት ሰባት ምዃኖም ከኣ ምስ ተረድኡ፣ ገረሞም። ስለዚ ኩሉ እቲ ትምህርቶምን ኣካይድኦምን እንታይ ኮይኖም እዮም? As uneducated፣ ዘይተማሃረ ጭዋ ዝብል እቲ ኣሉታዊ፣ ዝተማሃረ እቲ ኣዎንታዊ። ጭዋ ክብል ከለኻ educated ዝኾነ፣ ዝተማሃረ፣ ዝበለጸ ትምህርቲ ዘለዎ ወይ ከዓ ጭዋ ክበሃል ከሎ በዚ ናህና እንታይ ማለት እዩ? ዲስፕሊን ዝኾነ፣ ትሬንድ ዝኾነ፣ ስርዓት ዝፈልጥ ማለት እዩ። ስለዚ እዞም ሰባት እዚኣቶም ከምኡ ምዃኖም ተረዲእዎምሲ ገሪምዎም እዩ። ምስ የሱስ ከም ዝነበሩ ከዓ እንታይ ገበርዎም? ኣለለይዎም። ስለዚ መን ትሬን ከም ዝገበሮም፣ መን ከም ዝመሃሮም፣ ኣብ ትሕቲ መን ከም ተማሃሩ ኣመት ኣለዎም፣ ፍልጠት ኣለዎም ማለት እዩ። ስለዚ ደቂ መዛሙርቲ ጎይታ ምንም እኳ ብፈለጥቲ ሕግን መምሃራንን ናይቲ ግዜ እቲ እንተዘይተማሃሩ፣ ኣብ ትሕቲ ጎይታ ኮይኖም ግና ን3 ዓመትን ፈረቓን ዝኣክል ፍልጠታውን ተግባራውን ስልጠና ትምህርቲ ከም ዝወሰዱ ካብ ጽሑፋት ሓድሽ ኪዳን ክንግንዘቦ ንኽእል ኢና። ስለዚ ተማሂሮም እዮም። ብዙሓት ሰባት ኣጋጢሞምን ኣለዉ። ኣገልግሎት ክጅምሩ ከለዉ ኮፍ ኢልካ ዘይትመሃር፣ ወይ ትምህርቲ ቤት ናይ መጽሓፍ ቅዱስ ዘይትኸይድ፣ ወይ ቅድም ከም ዘይትገብር እንተኢልካዮም፣ ትምህርቲ ኣየድልን እዩ፣ ጸጋ እዩ ዘድሊ ኢሎም። ብጸጋ ጥራይ ኣይክየድን እዩ ማለት እዩ። ትምህርቲ የድሊ እዩ ማለት እዩ። ስለዚ ሃዋርያት እኳ 3 ዓመትን ፈረቓን በቲ ዘጥፍእዎ ናይ ትምህርቲ ግዜ እቲ ዝለዓለ ማለት እዩ። እቲ ትምህርቶም ንመዓልቲ ናይ 2 3 ሰዓት ኣይነበረን። 24 ሰዓት ምስ መምህሮም እዮም። ስለዚ ብ3 ዓመት ክንደይ ሰዓታት፣ ክንደይ ክረዲት ኣወርስ ከም ዝወሰዱ ንምግማት ይከኣል እዩ ማለት። ነዊሕ ግዜ እዮም። ክምህሮም ከሎ፣ ከምዚ ሕጂ ብዛ ዓዲ ትምህርቲ ምስ ተምሃርካ፣ እቲ ትስልጥነሉ ዘለኻ ከይወዳእካ፣ ግራጅዌት ከይገበርካ ከለኻ፣ ወርክ ስታዲ ዝበሃል ኣሎ። ከይድካ ብኣካል ነቲ ስራሕካ እንታይ ትገብሮ? ትሪኦ። ዶክተር ተኾይንካ ኣብ ሓደ ክሊኒክ፣ ኣብ ሓደ ሆስፒታል ይሰዱኻ። ኣብቲ ሆስፒታል ከይድካ ኸዓ ስራሕ ትሰርሕ። ምስቶም ዝሰርሑ ኮይንካ ትርኢ ማለት እዩ። ጎይታናን መድሓኒናን የሱስ ክርስቶስ ክምህሮም ከሎ እንደገና ኸዓ እንታይ ይገብሮም ነይሩ? ኪዱ ወፂእኩም ረኣዩ። ኣብ ምዕራፍ 10 በብክልተ ገይሩ እንደገና ክርእይዎ ትሬን ገይርዎም እዩ። ከመይ ጌርካ ኢኻ ትምህር? ከመይ ጌርካ ኢኻ ተገልግል? ከመይ ጌርካ ኢኻ ነቲ መልእኽቲ ተብጽሖ? ዘጋጥሙኻ ነገራት ከመይ ጌርካ ትቕበሎም? እንደገና ኮፍ ኣቢሉ ሕቶ ሒዞም ክመጹ ከለዉ ሕቶኦም እናመለሰ፣ ዘድልዮም ስንቂ ድማ እናስነቐ እናመሃረ ትሬን ገይሮም 3 ዓመትን ፈረቓን ዝኣክል ትምህርቲ ወሲዶም ዝሰልጠኑ ከም ዝኾኑ እምበር፣ ስቕ ኢሎም ጥራይ ዘይፈልጡ ብጸጋ ብሃሰሰ ለባም ዝኸዱ ሰባት ከም ዘይነበሩ ፍልጠት ከም ዝነበሮም፣ ትምህርቲ ኣድላይ ምዃኑ፣ ኮፍ ኢልካ ምምሃር ኣገዳሲ ምዃኑ፣ ኣብ ትምህርቲ ቤት ኬድካ ምስልጣን ኣገዳሲ ምዃኑ፣ ኣብ ትሕቲ መምሃራን ኮፍ ኢልካ ምምሃር ኣገዳሲ ነገር ምዃኑ፣ መንፈሳዊ ነገር ምዃኑ ክንሕዞ ይግባኣና እዩ። መንፈስካ ተጥፍእ ኢኻ ዝብል ኣተሓሳስባ እንተተማሂርካ፣ መንፈስካ ተጥፍእ ዝብል ኣተሓሳስባ ጌጋ ምዃኑ ንሓዞ። ስለዚ እዚኣቶም ዘይተማህሩ ጭዋታት ምዃኖም ሪኦሞም ኣለዉ። ብዙሕ ግና ከምቲ ዝበልናዮ እተማህሩ ምዃኖም ኣብ ትሕቲ ጎይታናን መድሓኒናን የሱስ ክርስቶስ ኮይኖም ተማሂሮም ኣለዉ። እዞም ዋዕላ ኣይሁድ ካህናትን ጸሓፍትን ግና ንደቂ መዛሙርቲ ጎይታ ኣብቲ ንሳቶም ዝፈልጥዎን ዝኣምኑሉን ናይ ስነ መለኮት ትምህርቲ ቤት ክኸዱ ኣይረኣይዎምን። ስለዚ በቲ ናቶም መለክዒ ጴጥሮስን ዮሃንስን ክምህሩ ዘይብቑዓትን ዘይፍቀደሎምን ሰባት እዮም። ደፊሮም ንህዝቢ ምምሃሮም ድማ ንጸሓፍትን ፈሪሳውያንን ብጣዕሚ እዩ ኣቖጢዕዎም። ብኻልእ ሸነኽ ድማ እቲ ዝገደደ ክቕበልዎ ዝኣገሞም እዞም ደቂ መዛሙርቲ የሱስ ገሊላውያን ምዃኖም። ካብ ገሊላ መምህር፣ ካብ ገሊላ ነቢ፣ ካብ ገሊላ መሲሕ። ገሊላ ትበሃል ናዝሬት እውን ኣብ ገሊላ እያ ትርከብ። ካብኡ ዝኾነ ጽቡቕ ነገር ክመጽእ ኢልካስ ዘይሕሰብ እዩ። ጴጥሮስን ዮሃንስን ካበይ ዓዶም? ገሊላውያን እዮም። ገሊላውያን እንደገና ቤት መቕደስ ማእከል ኮይኖም ትምህርቲ ክምህሩ ገሊላውያን ምዃኖም ከኣ ኣዝዩ ጨኒቕዎም እዩ። ኣብቲ ዘመንቲ ሰብ ገሊላ እተናዕቁን እተነጸሉን ዘይተማህሩን ድኻታትን ሰባት እዮም ነይሮም። ካብ ገሊላ እቲ መሲሕ ይኹን ምሁራት ጽሑፋት ይኹን ነቢያት ይኹን ካብ ገሊላ ክመጽእ ኣይክእልን እዩ ኢልካ፣ ይኽእል ኢልካ ዘይሕሰብ ነገር እዩ ነይሩ። ኣብ ወንጌል ዮሃንስ ምዕራፍ 1 ጥቕሲ 46፣ ፊልጶስ ንናትናኤል ምስ ረኸቦ እንታይ ኢልዎ? ነቲ መሲሕ እምበር ረኺብናዮ፣ እቲ ዳዊትን ነቢያትን ተዛረብሉ መሲሕ መጺኡ እምበር ረኺብናዮ ኢልዎ። ናትናኤል ድማ ካብ ናዝሬት ገለ ሰናይ ክመጽእ ዶ ይኽእል እዩ? ከመይ ኢሉ መሲሕ ካብ ናዝሬት ክመጽእ? ከመይ ኢሉ መሲሕ ካብ ምድሪ ገሊላ ክመጽእ? ካብኡ ክመጽእ ኢልካስ ዘይሕሰብ እዩ። ቤትልሔምን ኢየሩሳሌምን እተን ዓበይቲ ካብኣተን ከም ዝመጽእ እምበር ካብ ገሊላ ከም ዝመጽእ ኣይተነግረን ኢሎም። ፊልጶስ እንታይ ኢልዎ? ንዓረ ኣብ ገሊላ እንሄልካ መጺኡ ኢልዎ። ኣብ ምዕራፍ 7 ወንጌል ዮሃንስ ጥቕሲ 41 እውን ጎይታና የሱስ ክርስቶስ ምስ ሰበኸ ገሊኦም እዚ ክርስቶስ እዩ በሉ። ክርስቶስ እዩ እዚ ኢሎም በቲ ዝገብሮ ምስ ረኣዩ እቲ መሲሕ እዚ እዩ ኢሎም መስኪሮም። ገሊኦም ግና ክርስቶስ ደኾን ካብ ገሊላ ዝመጽእ ኮይኑ ኢሎም። ካብ ገሊላ ክመጽእ ኣይክእልን፣ ከመይ ኢሉ ይመጽእ ኢሎም። ኣብ ጥቕሲ 52 እውን ኒቆዲሞስ ዝበሃል ንየሱስ ክርስቶስ ብለይቲ መጺኡ ዝረኸቦ ክገፍዕዎምን ከሳድድዎምን ከለዉ ነቶም ሃዋርያት ንጎይታ ከሳድድዎ ከለዉ ምስ ረኣየ ናይ ሰብ ነገሩ ከይሰማዕካስ ኣብ ፍርዲ ዶ ይብጻሕ እዩ? እቲ ሕግና ከምኡ ኣይኮነን ኢሉ ክቃወሞም ምስ ጀመረ ንሳቶም ከኣ ንስኻ እውን ዶ ካብ ገሊላ ኢኻ? መርምር እሞ ካብ ገሊላ ነቢ ከም ዘይትንስእ ክትርኢ ኢኻ ኢሎም መለሱሉ። ከመይ ጌርካ ንስኻ ኣሚንካ? ገሊላዊ እኮ እዩ። ንስኻ ወዲ ገሊላ ዲኻ? ገሊላዊ ስለ ዘይኮንካ እንዲኻ መምህር ኮይንካ ኣብዚ ኮፍ ኢልካ ዘለኻ። ስለዚ ገሊላዊ ሲ ኣብዚ ክመጽእ ኣይክእልን እዩ፣ መምህር ክኸውን መሲሕ ክኸውን ኣይክእልን እዩ ኢሎም ተዛሪቦም። ስለዚ እቶም ዝምህሩ ዝነበሩ ደቂ መዛሙርቲ የሱስ ገሊላውያን ምዃኖም ኣስደሚምዎምን ኣቆጢዕዎምን፣ ነቲ ቁጥዓ ዝናህሮም ተቆጥዑ ክብለና ከሎ ብዙሕ ነገር እዩ መጺእዎም። ሓደ ዘይምሁራት እዮም፣ ክምህሩ እዮም። ስለ ዝመሃሩ ተቆጢዖም ይብለና። ገሊላውያን ከኣ ስለ ዝኾኑ እቲ ቁጥዖም ረሲኑ። እቲ ካልእ ዘቆጥዖም ድማ እቲ ዝምህሩሉ ዝነበሩ ቦታ እዩ። ጴጥሮስን ዮሃንስን ትምህርቲ ዝህብሉ ዝነበሩ ቦታ ኣብ መገዲ ነበረ። ኣብ ቤት መቕደስ ውሽጢ ኣብ ኣፍንጭኦም እዮም መጺኦም ኣብ ቤት መቕደስ። ስለዚ እዚ ኸኣ ካልእ ከቆጥዖም ዝኸኣለ ከንህሮም ዝኸኣለ ነገር ከም ዝኾነ ነቕልበሉ። እቲ ዝዓበየ ነገር ዘቆጥዖምን ዘንሃሮምን ነገር ግና ትሕዝቶ ናይቲ መልእኽቶም እዩ። እቲ ቀንዲ ዘቆጥዖም እዚ እዩ። ንሱ ድማ ኣብ ጥቕሲ 2 ዘሎ ትንሳኤ ካብ ምዉታት ብየሱስ ስለ ዝሰበኹ እዮም ተቆጢዖም። ትንሳኤ ካብ ምዉታት ስለ ዝሰበኹ ተቆጢዖም። እዞም ካህናትን ጸሓፍትን ኣቐዲሞም የሱስ ኣነ ወዲ ህያው ኣምላኽ እየ፣ ካብ ኣምላኽ እየ ዝመጻእኩ ስለ ዝበሎም ይጻረፍ ኣሎ፣ ርእሱ ምስ ኣምላኽ ኣመዓራሩ ኣሎ ኢሎም ተቃዊሞም፣ ስልጣኖም ተጠቒሞም የሱስ ክርስቶስ ከም በደለኛ ቆጺሮም ንሞት ኣሕሊፎም ሂቦሞ እዮም። ሕጂ ጴጥሮስን ዮሃንስን ብትብዓት እዚ ዝቐተልኩሞ መሲሕ ካብ ምዉታት ተንሲኡ እዩ፣ ህያው እዩ ኢሎም ክእውጁ ኸኣ ይሰምዕዎም ኣለዉ። እዚ ትምህርቲ ሃዋርያት ኣንጻር እቲ ንሳቶም ዝገበርዎ ግብሪ እዩ ዝዛረብ። ኣንጻሮም እዮም መጺኦም። ንሶም ቀቲሎሞ፣ ንሶም ከኣ እንታይ ይብልዎም ኣለዉ? ተንሲኡ እዩ። ኣንጻሮም ፊት ንፊት ዝምጉትን ዝብድህን ዘረባ እዮም ተዛሪቦም። ንሓደ ዝቐተለስ እቲ ዝቐተልካዮ መጽእ ኣሎ እንተኢልካዮ እንታይ እዩ ክብል? ፊት ንፊት ኢኻ ትቃወም። ተንሲኡ ኢሉ ወይ ክሃድም እዩ ወይ ክብህርር እዩ ወይ ንዓኻ ክሓንቀካ እዩ። ምኽንያቱ በቲ ዝገበሮ በደል ቀጥታ ዝኾነ መጎተ ኢኻ ኣቕሪብካሉ ዘለኻ። ስለዚ ልክዕ ከምኡ እዩ። እቲ ዝቐተልኩሞ እንታይ ኢልዎ? ተንሲኡ፣ ተንሲኡ። በዚ ምኽንያት ድማ ቀጥታዊ ዝኾነ መጥቃዕቲ ኣብ ልዕሊ ስልጣኖም ከም ዝመጾም ኮይኑ እዩ ተሰሚዕዎ። ብፍላይ ከኣ ንሰዱቃውያን። ምኽንያቱ ሰዱቃውያን ብትንሳኤ ምዉታት ስለ ዘይኣምኑ፣ የሱስ እንተተንሲኡ፣ ዝሞቱ ብየሱስ ዝትንስኡ እንተኾይኖም፣ ሓሰውቲ ኮይኖም ከም ዝርከቡ፣ ትምህርቶም እውን ትምህርቲ መናፍቕ ኮይኑ ከም ዝተርፍ ስለ ዝፈለጡ፣ ነዚ ነገር እዚ ክጻወርዎ ኣይከኣሉን። ኣንጻሩ ኮይኑ፣ በዚ ምኽንያት ከኣ ተላዒሎም ንጴጥሮስን ንዮሃንስን ኢዶም ዘርጊሖም ሓዝዎም፣ ኣብ ቤት ማእሰርቲ ድማ ኣእተውዎም። ኣብ ጥቕሲ 3 ክነግረና ከሎ፣ ኢዶም ዘርጊሖም ሓዝዎም፣ ምድሪ መስዩ ነበረ እሞ፣ ክሳዕ ንጽብሒቱ ናብ ቤት ማእሰርቲ ኣእተውዎም ይብለና። ከነስተውዕለሉ ዝደሊ ቃል ኣሎ ኣብዚ። ኣበየናይ ግዜ እዮም ሒዞሞ? መዓስ? ምድሪ መስዩ፣ ዓይኒ ሒዙ። ምድሪ መስዩ። እዚ ምድሪ መስዩ ዝብል ሓረግ ክጅምሩ ከለዉ፣ ሰዓት 3 ናይ ምሸት እዩ ኣገልግሎት ቤት መቕደስ ዝተጀመረ። ቀዲምና ርኢናዮ ኣለና። ጴጥሮስን ዮሃንስን ድማ በዛ ሰዓት እዚኣ እዮም ናብ ቤት መቕደስ መጺኦም። ካብ ሰዓት 3 ጀሚሩ ክሳዕ ጸሓይ እትዓርብ እዩ ኣገልግሎት ጴጥሮስን ዮሃንስን ቀጺሉ። ብምሕዋይ እቲ ካብ ዝውለድ ኣትሒዙ ተዛዊሩ ዘይፈልጥ ምግዱር ሰብኣይ ጀሚሩ፣ ድሕሪኡ ስብከት ጴጥሮስን ትምህርትን ዝርርብን ክሳዕ ምድሪ ዝመሲ ቀጺሉ። ብርቱዕ ዝኾነ ኣገልግሎት እዩ። ተኣምራት ተገይሩ ኣሎ፣ ከይዱ ዘይፈልጥ ሰብኣይ ኣብ ማእከሎም ተሲኡ። ብድሕሪኡ ስብከት ኮይኑ፣ ህዝቢ ኩሉ ተኣኪቡ እዩ ዘሎ። ስብከት ምስ ቀጸሉ ድማ ትምህርቲ ቀጺሉ፣ ትምህርቲ ምስ ቀጸለ ዝርርብ ቀጺሉ። ስለዚ ካብ ሰዓት 3 ዝጀመሩ ን3 ን4 ሰዓት ዝኣክል ኣገልግሎት ከም ዘካየዱ ኢና ንርኢ። እዚ ኩሉ ክኸውን ከሎ ስጋዕ እዚ ሰዓት እዚ ኢዶም ኣይዘርግሑን። ንምንታይ ከም ዝኾነ እንዲ፣ ምናልባት እቲ ስርዓት ክፍጽሙ ዶ ተታሒዞም ክንቀሳቐሱ ይከኣሉን፣ እቲ ናይ ምሸት መስዋእቲ ከቕርቡ፣ እቲ ስርዓት ጸሎት ከካይዱ፣ እቲ ዝገብርዎ ስርዓት ከይኮላለፍ ስቕ ኢሎም ዶ እናቐጸሉ ኮይዶም ይኾኑ እሞ፣ በታ ዝወድኡላ ሰዓት ዶ መጺኦም ይኾኑ? ክሳዕ ዝውድኡ ግና ኣገልግሎቶም ጴጥሮስን ዮሃንስን ገይሮም፣ ሰቢኾም፣ ምሂሮም፣ ኩሉ ነገር ገይሮም፣ መስዩ፣ ዓሪቡ። ስለዚ ምሸት መጺኦም እቶም ካህናት ምስቲ ሓለቓ ሓለውቲ ቤት መቕደስ ኮይኖም፣ ሰዱቃውያን ድማ ኢዶም ዘርጊሖም ሒዞሞም። ምሸት ኣብ ዋዕላ ኣቕሪቦም፣ ከይፈርድዎም ድማ ብምሸት ሓዙ። ፍርዲ ከካይዱ ሕጎም ስለ ዘይፈቅድ፣ ክሳዕ ዝወግሕ ኣብ ቤት ማእሰርቲ ከሕድርዎም ተገዲዶም። በቲ ናቶም ናይ ሳንሄድሪን ሕጊ ብምሸት ሰብ ኣብ ቤት ፍርዲ ኣቕሪብካ ኣይፍረድን እዩ ሕጎም። ብምሸት ክገብርዎ ኣይክእሉን እዮም። ዓይኒ እንድሕር ሒዙ እንድሕር መስዩ ኣብ ቤት ማእሰርቲ የእትውዎ እምበር ኣብ ቤት ፍርዲ ኣምጺኦም ነገሩ ክሰምዑ፣ ክፈርድዎ፣ ክምርምርዎ ኣይክእሉን እዮም። ኣስተውዕሉ ሕጂ። እዞም ሰባት እዚኣቶም ግና ቅድሚ ቁሩብ ግዜ ንዝክር እንተኾይንና ንጎይታናን መድሓኒናን የሱስ ክርስቶስ ዝፈረድሉ ግዜ ካብ ጌተሰማኔ ብለይቲ ብጸልማት ከይዶም ምሸት ሒዞም፣ ድሕሪኡ ድማ ብምሸት መርሚሮም ከም ዝፈረድዎ ኢና እቲ ጽሑፍ እንረኽቦ ዘለና። ስለዚ እዞም ሰባት እዚኣቶም እንታይ ምዃኖም ኢና ንርኢ። ኢንተግሪቲ ዘይብሎም፣ ቄናናት ከም ዝኾኑ፣ ኮራፕትድ ከም ዝኾኑ፣ እቲ ከድልዮም ከሎ ነቲ ሕጊ ናብዚ፣ እቲ ሕጊ ከድልዮም ከሎ ኸዓ፣ ከይጠዓሞም ከሎ ኸዓ ናብዚ ዝጠውይዎ ሰባት እምበር ቁኑዓት ከም ዘይኮኑ፣ ከምዛ ሕጂ ንጴጥሮስን ንዮሃንስን ምሸት ስለ ዝኾነ ክፈርድዎም ዘይከኣሉ፣ ንጎይታናን መድሓኒናን የሱስ ክርስቶስ እውን እቲ ምሸት ምስ ኮነ ምስ ኣምጽዎ ምንም ነገር ክገብሩ ኣይፍቀደሎምን እዩ ነይሩ። ግናኸ ተንኮለኛታት ስለ ዝኾኑ፣ ኢንተግሪቲ ስለ ዘይብሎም፣ ቅንዕና ስለ ዘይብሎም ግና ብምሸት ንጎይታናን መድሓኒናን የሱስ ክርስቶስ ኣሳራጥዮሞ፣ ኣብ ፈተና ኣእትዮሞ፣ ጸሪፎሞ፣ ጸፊዖሞ፣ ምሸት ጡፍ ኢሎምሉ፣ ቀጥቂጦሞ፣ ዘይግባእ ብሕጎም ዘይፍቀድ ገይሮም። ስለዚ ዘይቁኑዓት ምዃኖም ካብ መሰረቶም እቲ ግብሮም የርእየና ኣሎ። ስለዚ ንጴጥሮስን ዮሃንስን ድማ ኣብ ቤት ማእሰርቲ ኣእትዮሞም። ኣብ ቤት ማእሰርቲ እትዮም ክሳዕ ንጽብሒቱ ዓጽዮሞም፣ ንጽብሒቱ ኸኣ ኣብ ፍርዲ ኣቕሪቦሞም። እዚ ዘገርም ግና ምንም እኳ ጴጥሮስን ዮሃንስን ኣብ ቤት ማእሰርቲ እንተተኣስሩ፣ ኣስተውዕሉ፣ እቲ ኣብ ህዝቢ ዝሰበኽዎን ዘርእዎን ወንጌል መንግስቲ ኣምላኽ ግን ኣይተኣስረን። ጴጥሮስን ዮሃንስን እስር ቤት ኣትዮም፣ እቲ ዝዘርእዎ መልእኽቲ ግና ክእሰር ኣይከኣለን። ኣሜን። ኣንታ ኣሜን በሉ። እዚኣ ኣሜን ተድልያ። ሓይሊ ይብሎም። ተሰቢኹ እንድዩ እቲ መንግስቲ ኣምላኽ፣ እቲ ወንጌል ክርስቶስ ተሰቢኹ፣ እቲ ቃል ኣምላኽ ተነጊሩ፣ ኩሉ ተገይሩ፣ እቶም ሰበኽቲ ተኣሲሮም፣ እቲ ስብከቶም ግና ኣይተኣስረን። ወንጌል ኣየሰርን እዩ። ክሳብ ሕጂ ሰበ ስልጣናት ተደናጊሮም ኣለዉ፣ ኣይፈለጥዎን። ንሰበኽቲ ወንጌል ገና ይኣስሩ ኣለዉ። ገና ከኮላልፍዎም ኢሎም፣ ነቲ እምነት ካብ ገጽ ምድሪ ከጥፍእዎም ኢሎም ብሰይጣን እናሓየሉ ነቲ ግብሪ ናይ ወንጌል ከፍርስዎ ይጽዕሩ ኣለዉ። ንሰባት ክቐትሉ ይኽእሉ እዮም፣ ንሰባት ክኣስሩ ይኽእሉ እዮም። ወንጌል ግን ኣይቅተልን እዩ። ወንጌል ግን ኣይእሰርን እዩ። እዚ ብስራት ናይ ጎይታ ግና ክኸይድ እዩ። ዓመታት ሓሊፉ ካብ ኔሮ ዝኸፍእ ሰብ ኣይነበረ። ኔሮ ሞይቱ፣ ወንጌል ግና እኒሄለ ማእኸል። ቃል ኣምላኽ ግና እኒሄለ ማእኸል፣ ኣይጠፍእን፣ ኣይእሰርን እዩ። እምነት ኣይእሰርን። ዝሓለፈ ነጊረኩም ኣሎ። ደም ስዋኣት ኣመንቲ እንታይ ኢልዎ? ዘርኢ እዩ። ዘርኢ ናይ ወንጌል እዩ። ሓደ ኣማኒ ክእሰር ከሎ እግዚኣብሔር ከዓ 10,000 ሰራዊት የልዕል። ወንጌል ግን ኣይሰርሕ። ዓቕልኻ ክሳዕ ትጸበካ ይገብር። ስለ ስደት ንቤተ ክርስቲያን የፍርሃ ዘይኮነስ የፍርያ እዩ። ስደት ንቤተ ክርስቲያን የብዝሓ፣ የበርትዓ፣ የሰልጥና፣ የጽርያ፣ የጥሕሳ። ስለዚ ጴጥሮስን ዮሃንስን ተኣሲሮም፣ እቲ ቃል ኣምላኽ ግና ህያው ኮይኑ ኣብቶም ሰማዕቱ ይዓይን ይልውጦምን ነይሩ። ኣብ ጥቕሲ 4 ምስ በጻሕና፣ ካብቶም ነቲ ቃሎም ዝሰምዑ ብዙሓት ኣመኑ ይብላ። ቁጽሪ እቶም ሰብኡት ከኣ ኣስታት 5,000 ኮነ። ስለዚ ብዙሓት ሰባት እቲ ቃል ኣምላኽ ኣብ ልቦም ኣትዩ እናረትዖም፣ እቲ ህያው ዝኾነ ቃል፣ እስሪ ጴጥሮስን ዮሃንስን ኣብ ቤት ማእሰርቲ ደቂሶም፣ እቲ ቃል ኣምላኽ ግን ኣብ ልብቶም ሰማዕቱ ህያው ኮይኑ ይሰርሕ። ነቒሑ እቲ ቃል ኣምላኽ ይሰርሕ። ነቒሑ መንፈስ ኣምላኽ ይሰርሕ። እቲ እተዘርአ ቃል ኣይተኣስረን። እቲ ቃል እተዘርአ ቃል ኣይተኣስረን፣ ኣይተኸልከለን። ኣብ ልዕሊ እቶም ዝሰምዕዎ ሓይሊ ክገብር ከሎ ኢና ንርኢ። ኣብዚ ቃል እዚ እቲ ዝገርም፣ ቁጽሪ እቶም ሰብኡት ከኣ ኣስታት 5,000 ኮነ ይብለና። ክንደይ ሰብ ኮይኖም? 5,000። እዚ ታሪኽ እዚ 5,000 ሽዑ በታ ስብከት ጴጥሮስን ዮሃንስን ዝሰርሑ ዝኣመኑ ቁጽሪ ኣይኮነን ዝነግር ዘሎ፣ ኩሙላቲቭ እዩ። ማለት ቅድም ክንደይ ነይሮም? 120 እዮም ነይሮም። ድሕሪኡ ምስ ሰበኹ ክንደይ ተወሲኾሞ? ክንደይ ኮይኖም? 3,120። እንደገና ኸዓ ሕጂ ጴጥሮስን ዮሃንስን ምስ መስከሩ ድማ ምስቶም ቀዳሞት ዝሓዊሶም ኩሎም ተደሚሮም ብሓደ ክንደይ ኮይኖም? እታ ቤተ ክርስቲያን ብሓደ ግዜ ናብ ክንደይ በጺሓ? ናብ 5,000 ከም ዝበጽሐት ይነግረና። እዚ 5,000 ዝብል ብዝሒ ቁጽሪ ኣባላት ናይታ ቦኽሪ ማሕበር ጠቕላላ ድምር ዘመልክት ከም ዝኾነ ነቕልበሉ። ቅዱስ ሉቃስ ቁጽሪ ኣባላት ቦኽሪ ማሕበር 5,000 ምዃኖም ምስ ገለጸ፣ ድሕሪኡ ካልኣይ ሳዕ ደጊሙ ውሱን ዝኾነ ብዝሒ ቁጽሪ ኣመንቲ ኣይነገረን። ምናልባት ካብ ብዝሒ እቶም ዝደሓኑ ነፍሳት ዝተላዕለ ምቑጻር ስለ ዘይተኻእሎም ክኸውን ይኽእል እዩ። ይቆጽሩ ነይሮም፣ ኣብ መንጎ ግን እንታይ ኮይኖም? ጠፊእዎም። ንየናይ ቆጺሮም፣ ንየናይ ክገድፍዎ፣ ንየናይ ቆጺረ፣ መዝሙር ኣሎ፣ ንየናይ ቆጺረ፣ ንየናይ ሓዲገ፣ ናይ ኣምላኸይ ስራሕ እንታይ ኮይኑኒ በዚሕኒ ቁጽሩ፣ ንየናይ ዘሚረ፣ ንየናይ ክገድፎ፣ ኣምላኸይ ዝገበሮ ንዓይ ቁጽሪ የብሉን። ሉቃስ ከዓ ቁጽሪ ዘይብሉ እናኾኖ ከይዱ። እቲ ቁጽሪ ምቑጻር፣ እቲ ሰንሱስ ምግባር ከም ዘቋረጸ ኢና ንርኢ። ግና እቲ ዘገርም፣ ከምቲ ዝበልናዮ፣ ሓይሊ ወንጌል ግና እናዓየየ እናሰርሐ ከም ዝኸደ፣ እታ ማሕበር ግና ብቐጻሊ ከም ዝዓበየትን እናወሰኸት ከም ዝኸድ፣ ዲስፓይት እቲ ፈተናን መከራን፣ እታ ማሕበር ግን እናዓበየት፣ እናወሰኸት፣ እናሰሰነት ትኸይድ ከም ዝነበረት ሉቃስ ኣብቲ ዝሃቦ ጸብጻብ ነጊሩና ኣሎ። ሃዋርያት ምስ ተፈትሑ፣ እታ ማሕበር ብድሕሪኡ ብቐጻሊ ብቑጽሪ እናዓበየት እናሰሰነት እያ ኸይዳ። እቲ ስደትን ፈተናን ማእሰርትን ግፍዕን ሞትንሲ ነታ ማሕበር ጎይታ መጽረይኣን መጽንዒኣን መሰሰኒኣን ኮነ እምበር፣ ንጉዕዞኣ ኣየኮላለፎን፣ ካብ ገጽ ምድሪ እውን ክትጠፍእ ኣይገበራን። እናወሰኸት ከይዳ። ኣብ ግብሪ ሃዋርያት 5ይ ምዕራፍ ምስ በጻሕና፣ ጥቕሲ 14፣ ዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣምኑ ኣብታ ማሕበር ይውሰኹ ነበሩ ይብለና። እታ ማሕበር እናወሰኸት እናዓበየት ከም ዝኸደት ይምስክር። መሊሱ እውን ኣብ 6ይ ምዕራፍ ግብሪ ሃዋርያት ሉቃስ ኣብ ጥቕሲ 7 ከምዚ ይብል፣ ቃል ኣምላኽ ድማ ተዘርግሐ፣ ቁጽሪ እቶም ደቂ መዛሙርቲ ኸኣ ኣብ የሩሳሌም ኣዝዩ እናበዝሐ ከደ። ቁጽሮም እናወሰኸ ይኸይድ። ብዙሓት ካብ ካህናት ከይተረፈ እውን ንእምነት ተኣዘዙ። ካህናት እውን ንጎይታ ክቕበሉ ጀሚሮም ማለት እዩ። ኣብ ምዕራፍ 9 ጥቕሲ 31 ከኣ እንተርኢና፣ ከምኡ ኸኣ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ። እናተሃንጸትን ብፍርሃት እግዚኣብሔር እናተመላለሰትን ብምርዳእ መንፈስ ቅዱስ እናዓበየትን ከደት። እናወሰኸት፣ እናወሰኸት፣ እናሰሰነት ከም ዝኸደት እቲ ቃል ኣምላኽ ይነግረና። ደቂ እስራኤል ንዝክር ተኾይንና፣ ሓደ ግዜ ኣብ ግብጺ ተሰዲዶም ከለዉ፣ እቲ ጸበባ ክሳዕ እህ ዝብሉ፣ ድምጾም ኣብ እግዚኣብሔር ክሳዕ ዘልዕሉ፣ ጭንቀት በዚሕዎም ከም ዝነበረ ይነግረና። ክንዲ እቲ ጭንቀት ዝበዝሖም ግና እግዚኣብሔር እንታይ ገበሮም እዩ ዝብለና? ኣሰሰኖም። ብቑጽሪ ብዝሕሲ እቶም ግብጻውያን እንታይ ኮኑ? ተጨነቑ። እዞም ሰባት ይበዝሑ ኣለዉ። ወሲኾም ከኣ ሕጂ። ትማሊ ቁሩባት ነይሮም፣ ሕጂ ከኣ እናወሰኹ እናበዝሑ ይኸዱ ኣለዉ። ነቲ ናህና ቁጽሪ እናዓብለልዎ ይኸዱ ኣለዉ። እንታይ ኢና ንገብሮ? ጠፋእና። ከነጥፍኦም ኣለና ኢሎም ሓሲቦም እቶም ግብጻውያን ከኣ። እንታይ እሞ ንግበር? ከይዋለዱ፣ ዘርኦም እናበዝሐ ምእንቲ ከይከይድ፣ ንምድሪ ከይከድንዋ፣ ካብዛ ግብጺ እውን ጸሪጎም ከየውጽኡና፣ እዛ ምድሪ እውን ናቶም ከይትኸውን፣ ኩሉ ከይሕዝዎ ምእንቲ እንታይ ንግበሮም? ዘዝተወልደ ዘበለ ንቕተሎ። ምኽሪ ሰይጣን። ዘዝተወልደ ዘበለ ተባዕታይ እንታይ ንግበሮ? እተን ኣንስቲ ግን ክወስድወን እዮም። ሽመ ብሰበይቲ ይጽዋዓን እዩ መቸም ወለዶ። ብምንታይ ይጽዋዕ? ብሰብኣይ እዩ ዝጽዋዕ። ስለዚ ኣብኦም ተእትዮመን ኩለን ብዙሕ ክኾኑ እዮም፣ ክፈርዩ እዮም። እስራኤል ግና እንታይ እናኾነ ክኸይድ እዩ? እናሓቐቐ፣ እናጠፍአ፣ ካብ ገጽ ምድሪ እናተደምሰሰ ክኸይድ። እቲ ቃል ኣምላኽ ክነግረና ከሎ ግን ክንድቲ ዘጨነቕዎም፣ ክንድቲ ክፍኣት ዝሓሰብሎም፣ እግዚኣብሔር ከኣ ፍረ እናወሰኸ፣ ፍረ እናወሰኸ፣ እናብዝሐ። ሕጂ እውን ከምኡ እዩ። ኣብ ምድርና ኣብ ኤርትራ እንተርኢና ሒደት ኢና ነርና። ኣነ ዝከረኒ ገና ሒደት፣ ቁጽርና ኣዝዩ ሒደት፣ ኣዚና ውሱናት ኢና ነርና። ሕጂ ግና ክንሪኦ ከለና ክንደይ ከም ዝኾንና እቲ ቁጽሪ ከምኡ ሓሳብ ኣለኒ። ምቑጻር እውን ክንጅምር ኢና። ክንደይ ሰባት ኣለዉ? ጽባሕ ንግሆ ክንሕተት እንዲና። ክንድዚ ኢና፣ ብዙሓት ኢና፣ ይግብኣና እዩ ክንብል ኢና ሓደ ግዜ። ኣሜን። ሒደት ተባሂልና ተናዒቕና፣ ማይኖሪቲ ኮይንና፣ ተሰጒግና፣ ሓደሽቲ ሃይማኖት ተባሂልና፣ ሃገር ከም ዘለና ሃገር ከም ዘይብልና ኮይንና፣ ካልኣይ ደረጃ ሲቲዝንሺፕ እኳ ይረኸብናዮ፣ ተታሒትና፣ ተናዒቕና፣ ኣይበጽሑን እዮም ኣብዚ ተባሂልና፣ እዚኦም ከምዚኦም ተባሂልና። ዘገርም ግና ኣብ ዝኸድናዮ ሕጂ እቲ ወንጌል እናዓየ፣ መንእሰያት ብብዝሒ ናብ ጎይታ፣ ሽማግለታት ከይተረፉ ብብዝሒ ናብ ጎይታ፣ ካህናት ከይተረፉ ብብዝሒ ናብ ጎይታ ይመጹ ኣለዉ። ነቲ እምነት ይኽተልዎ ኣለዉ። ነቲ ጎይታ ዝገለጾ ሓቂ ይስዕብዎ ኣለዉ። መንፈስ ቅዱስ ይሰርሕ ኣሎ። ሓይሊ እግዚኣብሔር ይሰርሕ ኣሎ። እግዚኣብሔር ሰባት ካብ ጫፍ ናብ ጫፍ ይስሕብ ኣሎ። ኣብ ሙሉእ ዓለም እንተኸድና፣ ኣብ ኣፍሪቃ፣ ኣብ ኣውስትራልያ፣ ኣብ ኤሮጳ፣ ኣብ ኣሜሪካ፣ ኣብ ካናዳ፣ ኣብ ኩሉ ቦታ እንተኸድና፣ ከም ዘርኢ ተዘሪእና፣ ኣብ ኩሉ ቦታ በብ100፣ በብ50፣ በብ200 ተኣኪብና ንርከብ ኣሎና። ክብሪ ንኣምላኽ ይኹን። እዚ ዝገበረ ሓይሊ ወንጌል ኣይእሰርን እዩ። ሰባት እንተተኣስሩ፣ ስደት እንተጋጠመ፣ ግፍዒ እንተጋጠመ፣ ዝኾነ ይኹን እንተመፀ፣ ሰባት ይእሰሩ፣ ሰባት ይቕተሉ እዮም፣ ሰባት ተፈላለየ ይበፅሖም እዩ። ወንጌል ግና ሓያል እዩ። ወንጌል ኣይእሰርን እዩ። ወንጌል ከም ሓዊ እናነደደ እዩ ዝኸይድ። ወንጌል እናዓበየ እዩ ዝኸይድ። ኣይኮላለፍን እዩ። እግዚኣብሔር ንቤተ ክርስቲያን ኣብ ምድሪ ትነብረሉ ሰዓት ኣኺሉ ኢሉ ወዲኡ ክሳዕ ዝወስዳ ቤተ ክርስቲያን ብሓይሊ እናበርትዐት፣ ብሓይሊ እናሰርሐት፣ ኣብ ናይ ጸልማት ቦታ ኸይዳ ብርሃን እናኾነት፣ ደጌታት ሲኦል እናንቀጥቀጠት፣ ሰይጣን ዝኣሰሮም ኣብ ጸልማት ዘለዉ እናፈትሐት ክሳዕ መወዳእታ ክትከይድ እያ። ደው ዘብላ ሓይሊ ኸኣ የለን። ደጌታት ሲኦል ኣይሕይልዋን እዮም። ሓያላት ኣይሕይልዋን እዮም። ሰበ ስልጣናት ኣይሕይልዋን እዮም። ናይ ሰብ ኣይኮነትን ቤተ ክርስቲያን፣ ናይቲ ህያው ዝኾነ እግዚኣብሔር ናይ ኣምላኽ እያ። ቤተ ክርስቲያን ናይ ኢየሱስ ክርስቶስ እያ። ዋናኣ ጻድቕ እዩ። ዋናኣ ሓያል እዩ። ዋናኣ ሰዓሪ እዩ። ዋናኣ ጠሓሲ እዩ። ዋናኣ መንፈስ ቅዱስ እዩ። ኣይትእሰርን ኣይትተሓዝን እያ። እናወረሰት ክትከይድ። ቀደም ዳንኤል ነቢ ኣብ ባቢሎን ተኣሲሩ ከሎ ብሕልሚ ዝረኣዮ፣ ብራእይ ዝረኣዮ፣ ዝተነበዮ ጽሑፍ ኣሎና። ንሱ ድማ ክርኢ ከሎ ዓብ ኸረን ይርኢ፣ በሪኽ ከረን። ኣብቲ ዓቢ ኸረን ኣብ ጫፍ ድማ ተፈንቂሉ ሓደ እምኒ ክወርድ ከሎ ከንከራሩ ከሎ ርእይዎ። እታ እምኒ ዘንከራረወት ግና እናንከራረወት መጽያስ ነቲ ተሰሪሑ ዝነበረ ሓወልቲ ብብሩር ተሰርሐ፣ ብወርቂ ተሰርሐ ዝቆመ ሓወልቲ፣ ብጭቃ ተሰርሐ፣ ብሓፂን ተሓዋወሰ ዝተሰርሐ ደው ኢሉ ዝነበረ ግና እታ እምኒ መጽያ ዳዕመኾቶ ይብለና። ዳዕሚኻ ሓሩጭ ገበረቶ። ንኹሉ ሓሩጭ ምስ ገበረቶ ዳንኤል ክርኢ ከሎ እታ እምኒ ግና እናዓበየት ከደት ይብል። እናዓበየት፣ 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 እታ እምኒ እናዓበየት፣ እናዓበየት ጎቦ ስጋዕ ትኸውን። ጎቦ ጥራይ ዘይኮነ ንብዘሎ ዓለም እትኸድን ጎቦ ከም ዝኾነት ይዛረብ። እቲ ቃል ኣምላኽ ክነግረና ከሎ እታ መንግስቲ ኣምላኽ እያ እሳ። እታ ንእሽተይ ትመስል እታ እምኒ መንግስቲ ክርስቶስ ከዓ ልክዕ ነተን ሽዑ ዝነበራ መንግስታት ከም ወርቂ፣ ከም ብሩር፣ ከም ሓፂን፣ ከም ሓመድ ተመሲለን ዝነበራ ብሓይለንን ብኽብረተንን ዝነግረለን ንዓኣተን ግና እታ እምኒ መጽያ ድቁስ ከም ዘበለተን፣ ከም ዝዳዕመኾተን ሓያል መንግስቲ ከም ዝኾነት ይዛረብ። ምድሪ ከም ትመልእ፣ ምድሪ ከም ትኸድን ይዛረብ። ቤተ ክርስቲያን ምድሪ ትኸድን ኣላ። ኣብ እስራኤል፣ ኣብ ኢየሩሳሌም፣ ኣብ ሓንቲ ቦታ፣ ኣብ ሓንቲ 120 ሰባት ዘለውዋ ኣዳራሽ ዝጀመረት ሓንቲ ሲድ ዘርኢ ንብዘሎ ዓለም ወሪሳቶ ንሪኣ ኣለና። ገና ኸኣ ክትወርስ እያ። ገና ብዙሓት ቁፅሪ ዘይብሎም ኣላፍ ግዜ ኣላፍ፣ ኣሻሕ ግዜ ኣሻሕ ጻዕዳ ክዳን ዝተኸድኑ ስየ ዝሓዙ ዝተፈላለየ ቋንቋ ዘለዎም ዝተፈላለዩ ዓሌት ዝኾኑ ብምልኦም ብደም ትገንሸል ክዳኖም ዘጻዕደው ብዙሓት ሰብ እኳ ክቆጽሮም ዘይክእል ከም ዘለዉ ቃል ኣምላኽ ነጊሩና። ኣብ ኩሉ ዓለም ዝተኣከቡ ገና እግዚኣብሔር ብወንጌል ገይሩ ዝእክቦም ክዳኖም ዘጻዕድዎ ናይ ክርስቶስ ዝኾኑ ናይቲ ገንሸል ዝኾኑ ቤተ ክርስቲያን ከምኡ እናበለት እናዓበየት ከም ትኸይድ ቃል ኣምላኽ ኣይዕጸፍን። እግዚኣብሔር ተኣምራት ክገብር፣ ሓይሊ ክገብር ገና ኣምላኽ ስርሑ ኣይወደአን። ስለዚ ብዝበለጸ እናዓበየት ከም ዝኸደት፣ እናሰሰነት ከም ዝኸደት ጴጥሮስን ዮሃንስን ዳ ኣብ ቤት ማእሰርቲ ኣትዮም እምበር ወንጌል ግና ካብ ይሁዳ ጀሚሩ፣ ካብ ኢየሩሳሌም ጀሚሩ ናብ ይሁዳ፣ ናብ ሰማርያ፣ ናብ ኩላ ዓለም ክሳዕ ወሰን ምድሪ ከም ተዘርግሐ ብሓፂር ግዜ፣ ብሓፂር ግዜ እዩ ተዘርጊሑ። ጳውሎስ ብህይወት ከሎ ኣብ ቀዳማይ ሰንቸሪ ካብ ሚድል ኢስት ናብ ኤሮጳ መጺኡ። ኤሮጳ ክሳዕ ስፔን ኣብቲ ግዜ እቲ በቲ ዝነበሮም ናይ ሳይንስን ቴክኖሎጂን ምዕባለ ወሰን ምድሪ ኢሎም ዝጽውዕዎ ዝነበሩ ስፔን፣ ስፔን መወዳእቲ ዓለም ይብልዎ ነይሮም። ደሓር ግን ንዓበየት ፍልጠት ሰብ ምስ ከደ ክሳዕ ኣሜሪካ፣ ክሳዕ ወሰን እናሰፍሐ ብምሉእ ዓለም ሕጂ ክረአ ተኻኢሉ። ንሳቶም ስፔን እዩ መወዳእታ ኢሎም በቲ ዓቕሞም። ኣምላኽ ግና ስፔን ኣይኮነን መወዳእታ እዩ። ገና እቲ ወንጌል ከይዱ ማለት እዩ። ክሳዕ ኣብዚ፣ ክሳዕ ኣብ ኩሉ ዓለም ወንጌል ክርስቶስ ኣሜን። ተዘርጊሑ። ኣሜን። ገና ኸኣ ክዝርጋሕ እዩ። ኣሜን። ንሕና ኸኣ ከነብርህ ኢና። ኣሜን። ኣይክንጽልምትን ኢና። ኣሜን። ጨው ኢና ከነበቅር ኢና። መቐረትና ኣይክጠፍእን እዩ። ንወጻኢ ኣይክንድርበን ኢና። ኣሜን። ከነመቅራ ኢና ንዓለም። ኣሜን። ዓለም ብወንጌል ጥራይ እያ ትምቅር። ኣሜን። ዓለም ብወንጌል ጥራይ እያ ትበርህ። ካልእ ብርሃን የብላ። ካልእ መመቀሪ የብላ። እዚ ወንጌል ተሲእና ክንነግሮ ይግብኣና እዩ። ስለዚ ኣብ ግብሪ ሃዋርያት ሰላም ኮነላ ምስ በለ እናተሃንጸት ብፍርሃት እግዚኣብሔር እናተመላለሰት ብምርዳእ መንፈስ ቅዱስ ከኣ እናዓበየት ከደት። ቀጺሉ እውን ኣብ ግብሪ ሃዋርያት ምዕራፍ 16፣ ምዕራፍ 12 ጥቕሲ 24 ቃል ኣምላኽ ከኣ እናዓበየን እናተዘርግሐን ከደ። እንደገና ኣብ ግብሪ ሃዋርያት ምዕራፍ 16 ጥቕሲ 5፣ ስለዚ እተን ማሕበራት በዚ ኸምዚ ብእምነት ይጸንዓ፣ ቁጽረን ድማ ጸጽባሕ ይውስኽ ነበረ ይብለና። ኣብ ግብሪ ሃዋርያት ምዕራፍ 19 ጥቕሲ 20 ድማ ቃል ጎይታ እውን ከምዚ ኢሉ ብሓይሊ ዓበየን በርትዐን ኢሉ እቲ ቃል ኣምላኽ፣ እቲ ናይ እግዚኣብሔር ስራሕ፣ እቲ ናይ ወንጌል ስራሕ እናበርትዐን እናወሰኸን ከም ዝኸደ ይነግረና። ክብሪ ንኣምላኽ ይኹን። ኣሜን። ስለዚ ቤተ ክርስቲያን ሽዑ መከራ እኳ እንተመጻ፣ ኣዝዩ ማዕበል እንተመጻ፣ ጋሻ ውሑድ ዝኾነ ብዙሕ ነገራት ዘጥፍእ ማዕበላት እንተመጻ፣ እታ ቤተ ክርስቲያን ግን ንኹሉ ጥሒሳ እናሰሰነት እናዓበየት እያ ኸይዳ። ኣምላኽ ይመስገን። ኣሜን። ከምኡ ስለ ዝኾነት ንሕና ሕጂ ኣብ 21 ክፍለ ዘመን ዘለናስ ተስፋና ተወዲኡ ምኾነ ነይሩ፣ ኣብኡ ጠፊኣ ተትኸውን። ኣባና እኳ ዘመናት ሰጊራ ቤተ ክርስቲያን፣ ኣሜን። ዓመታት ሰጊራ፣ ኣሜን። ነገስታት ኣሕሊፋ፣ እናጠሓሰት፣ ሕጂ 2000 ዓመት ሓሊፉ ኣላ፣ ኣላ ቤተ ክርስቲያን። ኣሜን። ኣላ። ዘሳደድዋ የለውን፣ ዘጓየይዋ የለውን፣ ንሃዋርያት ዝቐተሉ የለውን፣ ገፋዕቲ የለውን፣ ጠፊኦም። ቤተ ክርስቲያን ግን ኣላ። ኣሜን። ኣላ። ኣላ። ትህሉ እያ ድማ። ኣሜን። ስለዚ ሰባት ነዚ ተረዲኦም እንተተሰማምዑ እሞ መርሓባ እንተበልዋ ጥራይ እዩ ዘዋጽኦ። መርሓባ። ንወንጌል መርሓባ። ኣቤት ሃገርና ንወንጌል መርሓባ ተትብሎ። ኣሜን። ከመይ ምርሃዋ፣ ከመይ ምጸበቐ። መርሓባ ወንጌል፣ መርሓባ ጎይታ የሱስ፣ ንዓ ምድርና ንገስ፣ ሃገርና ንግዛእ፣ ኩሉ ብኣኻ እተታሕዘ ይኹን እንተትብል፣ መን እሞ ኸ? መን እሞ ኸ? ክመጽእ እዩ ድማ ሓደ መዓልቲ። ኣምላኽ ኣሎ። ኣሜን። ኣብ ዝፋኑ ኣሎ። ጸሎትና ዘይነዓቐ ኣምላኽ ኣብ ዝፋኑ ኣሎ። ክብሪ ንኣምላኽ ይኹን። ስለዚ እቲ ስደት ከምዚ ኢሉ ከም ዝመጸ ርኢና ኣለና። ካብ ሕጂ ንደሓር ዘሎ፣ ካብ ጥቕሲ 5 ንደሓር ከኣ ግብረ መልሲ ደቀ መዛሙርቲ ኣብ ግዜ ፈተና፣ ከመይ ንሳቶም ነቲ ዝመጽእ ዘሎ ፈተናስ ከመይ ሃንድል ገይሮም፣ ከመይ ተቐቢሎም፣ ከመይ እዮም? ስለዚ ካብቲ ናቶም ከመይ ከም ተቐበልዎ እናረኣና፣ መትከላት ከኣ ንሕና ኣብዛ ምድሪ እዚኣ ክርስትያናት ኮይንና ክንነብር ከለና፣ ዝተፈላለየ ዓይነት መልክዑ ዝሓዘ ፈተናን መከራን ክመጸና ከሎ፣ ከምቲ ንሳቶም ዝገበርዎን ዝተቐበልዎን ኮይንና ክንቅበሎ ከም ዝግብኣና፣ ገለ መትከላት፣ ገለ ፕሪንስፕላት ካብኡ ኣብ ዝመጽእ ዘሎ ግዜ ክንቀድሕ ኢና። ክብሪ ንኣምላኽ ይኹን።